ኣብ ርእሰ ከተማ ዩክሬን ኬቭ ሓደ ላዕለዋይ በዓል ስልጣን ጸጥታ ዩክሬን ኣብ ጎደና ብጥይት ተቐቲሉ ምማቱ ኣብታ ሃገር ኣዛራቢ ጉዳይ ኮይኑ ኣሎ። እዚ ሓደ ካብ ላዕለዎት ሰበ ስልጣን ትካላት ስለያ ዩክሬን ዝኾነ ውልቀ ሰብ፣ መንነቱ ብዘይተፈልጠ ውልቀ ሰብ እዩ ኣብቲ ማኪንኡ ዓሽጉሉ ዝነበረ ቦታ ብተደጋጋሚ ጥይት ተተኲስሉ ህይወቱ ስኢኑ ዘሎ። እቲ መጥቃዕቲ ዝፈጸመ ውልቀ ሰብ ካብቲ ከባቢ ክሃድም እንከሎ ዘርኢ ቪድዮ ኣብ ማሕበራዊ መራኸቢታት ተዘርጊሑ እዩ ዝርከብ። እቲ ተቐቲሉ ዘሎ ሓደ ካብ ላዕለዎት ሰበ ስልጣን ትካል ስለያ ዩክሬን ዝኾነ ውልቀ ሰብ እውን ሽሙን መንነቱን ዘይተዘርግሐ ዘሎ ኮይኑ፣ ኣብቲ ተዘርጊሑ ዘሎ ቪድዮ ግን ካብ ሓደ ቦታ ወጺኡ ናብቲ መኪንኡ ዓሽጉሉ ዝነበረ ቦታ እንዳኸደ እንከሎ ብሃንደበት ብሓደ ወገን ብዝመጸ ውልቀ ሰብ ተደጋጋሚ ጥይት ተተኲስሉ እንዳወደቐ እዩ ዝረአ። እዚ ተቐቲሉ ዘሎ ሓደ ካብ ላዕለዎት ሰበ ስልጣን ትካላት ስለያ ዩክሬን ዝኾነ ውልቀ ሰብ ኣብ ውሽጢ ሩስያ ስለያዊ ስርሒታት ንኽፍጸም ካብ ዝሰርሑ ዝነበሩ ሰበ ስልጣን ብምዃኑ፣ እዚ ቅትለቱ ብትካላት ስለያ ሩስያ ተፈጺሙ ክኸውን ከም ዝኽእል ተንተንቲ ይገልጹ። ኲናት ዩክሬን ኣብ 2022 ካብ ዝጅምር ንደሓር ኣብ ውሽጢ ዩክሬን ኮነ ኣብ ውሽጢ ሩስያ ክልቲኦም ትካላት ስለያ ናይተን ክልተ ሃገራት ዝተፈላለየ ቀንጻሊ ዝኾነ መጥቃዕትታት ክፍጽሙ ተራእዮም ነይሮም እዮም። ቅድሚ ገለ ሒደት ኣዋርሕ ሓደ ሩስያዊ ጀነራል ካብ ገዝኡ ድሕሪ ምውጽኡ ኣብ መኪንኡ ብዝተጻወደ ቦምባ ህይወቱ ክስእን እንከሎ፣ ሩስያ ከኣ ነቲ ቅትለት ዩክሬን ፈጺማቶ ብምባል ከሲሳ ነይራ እያ። ኣብ ስዑዲ ዓረብ ምስ ምዝውዋር ዕጸ ፋርስ ብዝተሓሓዝ ክሲ ዝቐረበሎም ክልተ ኢትዮጵያውያን ብሞት ከም ዝተቐጽዑ ሚኒስትሪ ውሽጣዊ ጉዳያት ስዑዲ ዓረብ ኣፍሊጡ። ምስ ዕጸ ፋርስ ብዝተሓሓዝ ዓመታዊ ሓያለ ሰባት ብሞት እትፈርድ ስዑዲ ዓረብ፣ እቶም ብሓሙስ ብሞት ዝተቐጽዑ ክልተ ኢትዮጵያውያን ሓዊስካ ኣብ ዝሓለፈ ሸውዓተ ኣዋርሕ ብሞት ዝቐጽዐቶም ወጻእተኛታት 101 ከም ዝበጽሐ ፈረንሳዊ ማዕከን ዜና ኣጃንስ ፍራንስ ፕረስ ኣቃሊሑ ኣሎ። መንግስታዊ መደበር ዜና ስዑዲ ዓረብ ሽም ናይቶም ብሞት ዝተቐጽዑ ኢትዮጵያውያን ብምጥቃስ ናብዛ ሃገር ዕጸ ፋርስ ክኣትዉ ስለ ዝተረኽቡ ገበነኛታት ኮይኖም ተረኺቦም ብምባል ብምንታይ ምኽንያት ንሞት ከም ዝተቐጽዑ ገሊጹ እዩ ዝርከብ። እቲ መንግስታዊ ማዕከን ዜና ብዛዕባ እቶም ክልተ ብሞት ተቐጺዖም ዘለዉ ኢትዮጵያውያን ኣብ ዘውጽኦ መግለጺ፣ ጉዳዮም ናብ ዝምልከቶ ቤት ፍርዲ ሓሊፉ በቲ ቤት ፍርዲ ገበነኛታት ምዃኖም ምስ ተረጋገጸ እቲ ዝተወሰነሎም ናይ ሞት መቕጻዕቲ ተፈጺሙ ኣሎ እዩ ኢሉ። ነዚ ጉዳይ ኣመልኪቱ ኣምነስቲ ኢንተርናሽናል ኣውጺእዎ ኣብ ዝነበረ መግለጺ፣ ኣብ ስዑድያ ምስ ምዝውዋር ዕጸ ፋርስ ብዝተኣሳሰር ብርክት ዝበሉ ኢትዮጵያውያን ዝርከብዎም ብዙሓት ወጻእተኛታት ብሞት ተቐጺዖም ምህላዎም ኣፍሊጡ ነይሩ እዩ። ኣምነስቲ ኣብ ጸብጻቡ፣ እታ ሃገር ኣብ ዝሓለፈ ዓመት 345 ሰባት ብሞት ከም ዝቐጽዐት ብምሕባር፣ እዚ ኸኣ ኣብ ዝሓለፈ 10 ዓመታት ካብ ዝተመዝገበ ኣብ ሓደ ዓመት ዝተፈጸመ ዝበዝሐ ናይ ሞት መቕጻዕቲ ኮይኑ ተመዝጊቡ ከም ዘሎ ሓቢሩ ኣሎ። ኣብ ዝሓለፈ ሽዱሽተ ኣዋርሕ ጥራይ 180 ሰባት ብሞት ከም ዝተቐጽዑ ኣምነስቲ ክገልጽ እንከሎ፣ እቲ ቁጽሪ ካብዚ ክውስኽ ከም ዝኽእል እውን ግምቱ ኣቐሚጡ እዩ። ካብ ጥሪ 2014 ክሳብ ሰነ 2025 ኣብ ዝነበረ ግዜ፣ ኣብ ስዑዲ ዓረብ 1816 ሰባት ብሞት ከም ዝተቐጽዑ ኣምነስቲ ኢንተርናሽናል ይገልጽ። ካብዞም ብሞት ዝተቐጽዑ ሓደ ካብ ሽዱሽተ ገበኖም ምስ ምዝውዋር ዕጸ ፋርስ ዝተተሓሓዘ እዩ። ህወሓት መንግስቲ ፈደራል ኢትዮጵያ ንስምምዕ ውዕል ፕሪቶርያ ብንጥፈት የዳኽም ኣሎ ክብል ከሲሱ። ህወሓት ነዚ መግለጺ ኣውጺኡ ዘሎ፣ ሰበ ስልጣን ቦርድ ምርጫ ኢትዮጵያ ነቲ ሰልፊ ሂቦሞ ዝነበሩ ፈደራላዊ ኣፍልጦ ድሕሪ ምስራዞም ድሕሪ ክልተ ወርሒ እዩ። ህወሓት ኣውጺእዎ ኣብ ዘሎ መግለጺ፣ ንናይ ፈደራል መንግስቲ ምንቅስቓስ ሓደገኛ ለውጢ ኢሉ ብምግላጽ፣ መንግስቲ ፈደራል ስምምዕ ፕሪቶርያ ንምድኻም ይሰርሕ ኣሎ ኢሉ ክኸስስ እንከሎ፣ ብገለ ሰበ ስልጣን መንግስቲ ፈደራል ድማ ነቲ ኣብ ኢትዮጵያ ዘሎ ዘይርግኡነት ዘጋድድ ዝተፈብረኸን መፈራርሒ ዝመስልን መግለጺታት ይወጽእ ኣሎ ክብል እውን ህወሓት ኣብ መግለጺኡ ጠቒሱ ኣሎ። ህወሓት ኣብ መግለጺኡ ቀጺሉ፣ ስምምዕ ፕሪቶርያ ንዘሎ ዘይምርድዳእ ፖለቲካዊ ዝርርብ ክካየደሉ እዩ ዘገድድ። ይኹን እምበር ብወገን መንግስቲ ፈደራል ነዚ ናይ ፕሪቶርያ ስምምዕ ዘዳኽም ስጉምታት እዩ ዝውሰድ ዘሎ ኢሉ ኣሎ። ህወሓት ብተወሳኺ ኣብ መግለጺኡ ብዛዕባ እቲ ኣብ መንጎ ትግራይን ኤርትራን ዘሎ ሓድሽ ርክባትን ዶብ ሓሊፍካ ድማ ኣብ መንጎ ህዝብታት ዝግበር ዘሎ ርክባት ኣመልኪቱ ብመንግስቲ ፈደራል ንዝቐርብ ወቐሳ ኣብ ዝሃቦ ግብረ መልሲ፣ መንግስቲ ፈደራል ነዚ ብህዝቢ ዝተማእከለ ርክባት ብኻብ ሓቂ ዝረሓቐን ፖለቲካዊ ኣጀንዳ ብዘለዎን መግለጺታት እዩ ግብረ መልሲ ዝህበሉ ዘሎ። ካብዚ ሓሊፉ እውን መንግስቲ ፈደራል መንጎ ህወሓትን ኤርትራን ምስጢራዊ ርክባት ይግበር ከም ዘሎ፣ ከምኡ እውን ወተሃደራዊ ርክባትን ምትሕብባርን ክግበር ኣብ መንጎ ኤርትራን ህወሓትን ስምምዓት ኣሎ ዝብል መግለጺታት የውጽእ ከም ዘሎ፣ እዚ ግን ካብ ሓቂ ዝረሓቐ ምዃኑ ህወሓት ኣብ መግለጺኡ ጠቒሱ ኣሎ። እዚ ሕጂ ድሮ ናብ መንግስቲ ፈደራል በጺሑ ዘሎ መግለጺ ህወሓት፣ ነቶም ኣብ ግዜ ኲናት ካብ ምዕራብ ትግራይ ዝተመዛበሉ ናብ መረበቶም ንምምላስ ጻዕርታት ክግበር እውን ጻውዒት ከቕርብ እንከሎ፣ ብመሰረት ስምምዕ ፕሪቶርያ ከኣ መንግስቲ ፈደራል ነቲ ኣብ ምዕራብ ትግራይ ዘሎ ብናይ ኣምሓራ ክልላዊ ምምሕዳር ዝተተኽለ ናይ ኣምሓራ ምልሻታት ዘጠቓለለ ምምሕዳር ክኣልዮ ነይርዎ ግን ኣይገበሮን ብምባል እውን መንግስቲ ፈደራል ስምምዕ ፕሪቶርያ ንምስጓም ከምቲ ዝድለ ይዓዪ ከም ዘየሎ እዩ ገሊጹ። ከም ዝዝከር ኣብ ዝሓለፈ ሰሙን ቀዳማይ ሚኒስትር ኢትዮጵያ ንባይቶ ሃገሩ ሂብዎ ኣብ ዝነበረ መግለጺ፣ ህወሓት ኣብ ዳግማይ ኲናት ንኽኣቱ ይዳሎ ኣሎ ኢሉ ክኸስስ እንከሎ፣ ገለ ፖለቲካውያንን ወተሃደራውያንን መራሕቲ ድማ ኣብ ልዕሊ ናይ ወጻኢ ሓይሊ ደገፍ ምትእምማን ገይሮም ይሰርሑ ኣለዉ ኢሉ ከሲሱ ነይሩ እዩ። መንጎ መንግስቲ ፈደራልን ህወሓትን ከምዚ ዓይነት ወጥሪ ተፈጢሩ ኣብ ዘለወሉ እዋን ድማ፣ ሳልሳይ ወያነ ትግራይ ዝተባህለ ተቓዋሚ ፖለቲካዊ ሰልፊ ትግራይ ኣውጺእዎ ኣብ ዘሎ መግለጺ፣ ትግራይ ሓደጋ ናይ ሓድሽ ኲናት ኣንጸላሊዋ ከም ዘሎ ክገልጽ እንከሎ፣ ጠንቂ ናይዚ ድማ ስምምዕ ፕሪቶርያ ብስሩዕ ኣብ ትግባረ ስለ ዘይወዓለ እዩ ክብል ገሊጹ ኣሎ። ካብ ቆርበት ዝተሰርሐ ናይ ብሪጣንያዊት ሙዚቀኛ ጄን በርኪን ቦርሳ ብ10.1 ሚልዮን ዶላር ኣብ ጨረታ ተሸይጡ። እቲ ክብረ ወሰን ዝሰበረ ካብ ቆርበት ዝተሰርሐ ጸሊም ቦርሳ ብ1985 ዝተሰርሐ ኮይኑ፣ ኣብ ኢንዱስትሪ ፋሽን ዛጊት ንሓንቲ ቦርሳ ኢድ ክሳብ ሕጂ ካብ ዝተሰልዐ ዋጋ እቲ ዝለዓለ ተባሂሉ ኣሎ። እቲ ቦርሳ ኣብ ሓደ ኣጋጣሚ ብሪጣንያዊት ሙዚቀኛ ምስ ሓደ ዘመናዊ ፍርያት ፋሽን ናይ ዘፍሪ ሄርመስ ዝተባህለ ትካል ሓላፊ ኣብ ሓደ በረራ ኣብ ጎኑ ኮፍ ኢላ ኣብ በረራ ኣብ ዝነበረትሉ እዋን፣ እቲ ሒዛቶ ዝነበረት ቦርሳ ንእሽተይ ብምንባሩ፣ ነቲ ኣብ ጎና ተቐሚጡ ዝነበረ ናይ ሄርመስ ሓላፊ፣ "ካብዚ ዝዓቢ ቦርሳ ዘይተሰርሑ" ኢላ ድሕሪ ምውካሳ፣ እቲ ሓላፊ ሓድሽ ቦርሳ ክነድፍ ጀሚሩ ዝተሰርሐ እዩ። እቲ ሕጂ ንጨረታ ዝቐረበ ቦርሳ ናይዛ ሙዚቀኛ፣ ኣብ መንጎ ትሽዓተ ተጫረቲ ንኣስታት 10 ደቓይቕ ህልኽ ዝመልኦ ውድድር ዝተገብረሉ ኮይኑ፣ ኣብ መወዳእትኡ ድማ ሓደ ብ10.1 ሚልዮን ዶላር እዩ ክውኖ ክኢሉ ዘሎ። ኣብ ዓለምና ፍሉጥ ዝኾነ ኣጫራቲ ፋሽን ትካል ዝኾነ ሶትሆቢስ፣ እቲ ቦርሳ ዝተኸፍለ ዋጋ ንምእማኑ ዘጸግም ሓይልን ዓቕምን ኣፈ ታሪኽ ዘርኢ ኮይኑ፣ ተጫረቲ ነቲ ፍሉይ ቦርሳ ንኽውንንዎ ዝሓደሮም ህንጡይነት ዘርኢ እውን ኢሉ ኣሎ። ሶትሆቢስ ነቲ ቅድሚ ጨረታ ዝነበረ ግምት ናይቲ ቦርሳ እኳ እንተዘይገለጸ፣ እታ ቦርሳ ግን ኮሚሽንን ክፍሊትን ሓዊሱ ብ10.1 ሚልዮን ዶላር ተሸይጣ እዩ ዝብል። ሄርመስ ነዛ ቦርሳ ነታ እንግሊዛዊት ፈረንሳዊት ድምጻዊት ድሕሪ ምስርሖም ናብ ዕዳጋ ምስ ኣቕረብዎ፣ ሓደ ካብቶም ኣብ ኢንዱስትሪ ፋሽን ዓቢ ሽም ዘትረፉ ዝገበሮ ዓይነት ቦርሳ እዩ። እቲ ትካል ኣብዚ እዋን ዘፍርዮም ቦርሳታት ንሓደ በሽሓት ዶላራት ዝሽየጥ ኮይኑ፣ ካብዚ ትካል ከኣ ቦርሳ ንምግዛእ ብዙሕ መስርሕ ዝሓትትን ኣብ ዝርዝር ተጸበይቲ ንነዊሕ እዋን ምጽባይ ዝሓትትን ምዃኑ ይግለጽ። ባንኪ ዓለም ኣብ ፖሊሲ ዕዳን ምሕደርኡን ኣመልኪቱ ደረጃ ሃገራት ዘርጊሑ ኣብ ዘለወሉ እዋን፣ ኣብ ኣፍሪቃ ሃገረ ቤኒን ብዘለዋ ናይ ዕዳ ፖሊስን ምሕደራን ብ4.6 ሚእታዊት ኣብ ቅድሚት ክትስራዕ እንከላ፣ ኤርትራን ሱዳንን ደቡብ ሱዳንን ዝርከብአን ሓሙሽተ ሃገራት ድማ ኣብ ድሕሪት ተቐሚጠን ኣለዋ። ኣብቲ ባንኪ ዓለም ኣውጺእዎ ዘሎ ሃገራት ብዘለወን ናይ ዕዳ ፖሊስን ምሕደራን ደረጃታት ዝሃበ ዝርዝር፣ ኣብ ኣፍሪቃ ቤኒን ብ4.5 ሚእታዊት ኣብ ቅድሚት ክትስራዕ እንከላ፣ ድሕሪ ቤኒን ኣይቨሪኮስት ብ4.5፣ ቡርኪና ፋሶ ድማ ብ4 ሚእታዊት ኣብ ካልኣይን ሳልሳይን ደረጃ ተቐሚጠን ኣለዋ። ካብ ራብዓይ ክሳብ 10ይ ኣብ ዘሎ ደረጃታት ድማ ማዳጋስካር፣ ማሊ፣ ናይጄርያ፣ ሩዋንዳ፣ ታንዛንያ፣ ኡጋንዳን ካሜሮንን ሒዘንኦ ዘለዋ። ኣብ ኣፍሪቃ ኣብ ናይ ዕዳ ምሕደራን ፖሊስን ኣብዚ ዝርዝር ናይ ባንኪ ዓለም ኣብ ድሕሪት ተሰሪዐን ዘለዋ ሓሙሽተ ሃገራት ድማ ማላዊ፣ ሳኦ ቶሜ ፕሪንሲፐ፣ ኤርትራ፣ ደቡብ ሱዳንን ሱዳንን እየን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።